ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ንሰብ ፍልጠት ሕተቱ ዝብል ሎሚ እውን ከምኡ ቀሪብናልኩም ኣለና። ከመይ ኣሎ ረመዳን ንብለኩም፣ ኣብ ዘለኹሞ ኣላህ ስብሓነሁ ወተዓላ ጾምኩም ይቀበሎ እንዳበልና፣ ምሳና ሸኽ መሓመድ ዓብደላ ኣሎ። ሰላም ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. يا أهلا وسهلا. حياكم. በዚ ኣጋጣሚ ዝሓለፈ ግዜ፣ ሰሙን ምናልባት ብሓደ ሓደ ነገራት ንሕና ኣይ መደብና ኣይነበረን እሞ ንዕተዝር ነቶም ሰማዕትና ይቕሬታ ንብሎም። ሎሚ ግን መጺናኩም ኣለና። ቅድሚ ናብቲ ጉዳይና ምእታው፣ ሸኽ መሓመድ ብዛዕባ ኢፍጣር ሳኢም እዩ ነይርና። ዳርጋ ይኸይድ ኣሎ ረመዳን እውን። ኢፍጣር ሳኢም ኣብ ዝተፈላለየ ሃገራት ሙስሊም፣ ማለት፣ ንርኢ ኢና ብሓፈሽኡ፣ ብፍላይ እዚ ናይ በዓል ሱዳን ሕጂ ኣብ መንገዲ እውን፣ ደው ኣቢሎም ከተፍጥር ኣለካ እናበሉ ያኒ ልምዲ ኣብ ሙስሊም ሕብረተሰብ ዘሎ እዩ ማለት እዩ። ኢፍጣር ሳይም እንታይ እዩ ብዛዕባ እዚ ጉዳይ እዚ ኣብ እስልምና ዘለዎ ቦታ እንታይ እዩ ኢፍጣር ሳይም? بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحبه أجمعين. ቀዳማይ ነገር፣ እቲ ወርሒ እንዳ፣ ያኒ፣ ፈሪቁ፣ ኻላስ ፍርቂ ወዲእና ስኒ ናብቲ ካልኣይ ፍርቂ ጀሚርና። እዚ እንታይ እዩ ዘርእየካ? ከምቲ ረብል ዓለሚን ዝበሎ ኣያመን ማዕዱዳት ክብለካ ከሎ፣ ፍቑዳት መዓልትታት እየን፣ ቀልጢፈን እየን ድማ ዝኸዳ። ዳኢመን ፍቑዳት መዓልቲ ክብለካ ከሎ፣ ቀልጢፈን ከም ዝኸዳ እዩ ዘርእየካ። ውሱናት መዓልቲ። ውሱን መዓልቲ እዩ፣ ያኒ ከቢድ ኣይኮነን ማለት እዩ። ብዛዕባ ናይ ኢፍጣር ሳኢም፣ እዚ እስላማዊ ዓለም ኣብ ዝተፈላለየ ሃገራት ዘሎ ነዚ ከምዚታት ጉዳይ፣ ከም መክሰብ ሓሲቡ፣ ይጥቀመሉ ማለት እዩ። ምሳና ክተፍጥር ኣለካ፣ ብሓንሳእ ነፍጥር፣ ኣብ ገዛ ነፍጥሩ፣ ኣብዚ ከምዚ ዝመኣሰለ ቦታ ተኣኪብና ብሓንሳእ ነፍጥር፣ ከምኡታት እዚ ሕጂ ከም ልምዲ ኮይኑ ኣሎ ማለት እዩ። እዚ እንታይ እዩ ዘርእየካ? ኣስላማይ ለጋስ ከም ምዃኑ። ቀዳማይ ነገር ለጋስ፣ ለጋስ እዩ ድማ ከም ዝገብር እምበረይ፣ ደይ ለጋስ ኣይብል። ሕጂ እዞም ናይ ኦሮባ ናይ ገለ ተሪኢኻዮ፣ እዚ ክዕድሙ ሰብ፣ ከብልዑ ሰብ፣ እዚታት ኣብቲ ኣጀንዳ ናቶም ብጭርሽ ዳርጋ የለን ክንብለካ። ሰብኣይን ሰበይትን፣ ምናልባት እንድሕር ወፂኦም፣ ኣብ ሓደ ቤት ብልዒ እንድሕር ከይዶም፣ እሳ ናታ ትኸፍል፣ እሱ ናቱ ከፍል። ኩሎም እኳ ክኾኑ፣ ከምኡ ክኾኑ ኣይክእሉን ይኾኑ፣ ግን ከምኡ ዝመስል ልምዲ ዝውቱር እዩ። ግን ኣስላማይ ከምኡ ኢልካ የለን። ኣስላማይ ኣብ ዝኾነ ቦታ፣ ኣነ ክኸፍል፣ ኣነ ከጋብዘኩም ዝብል ተኣሽሙ ባህርያት ኣለዎ። ሕጂ፣ ብዛዕባ ናይ ኢፍጣር ሳኢም ንብሎ ዘለና፣ ኢፍጣር ሳኢም ማለት ሲ ነቶም ጸወምቲ ከነፍጥሮም፣ ባዕልና ብልዒ ክንብሎም፣ ተምሮም፣ ማዮም፣ ወዘተ ብልዒ፣ ከምኡታት ንቅርበሎም፣ ከምኡታት እዚ ኣሎ። እዚ ካብ ምንታይ ዝነቐለ እዩ ተበልና፣ ናይ ልምዲ ጉዳይ ኣይኮነ። እቲ ልግሲ ልምዲ ኣሎ። ግን እቲ ከምዝኣመሰለ ጉዳይ ኣጅሪ ንክንረኽበሉ ኢሎም እዮም ከምኡ ዝገብሩ። እቲ ኣጅሪ ካብ ምንታይ ዝነቐለ እዩ ተበልና፣ ሰይድና መሓመድ ዓለይሂ ሰላቱ ሰላም ካብቲ ናይ ጾም ብልጸት ዘሎ ጉዳይ እንታይ ኢልካ? من فطر صائما كان له مثل أجره لا ينقص من أجر الصائم شيئا، أو كما قال عليه الصلاة والسلام. እንድሕር ንሓደ ሰብ ኣፍጢርካዮ፣ ካብ ባዕልኻ ብልዕኻ ጌርካ ወይ ገለ ጌርካ ንሕር ብተኣሽሙ ኣፍጢሩ፣ በቲ ብልዕኻ ኣፍጢሩ፣ እዚ ሰብ እዚ ልክዕ ከምቲ ኣጅሪ ናቱ፣ ከምዚ ኮቢ ገይሩ ዝህበካ፣ ከምኡ ገይሩ ህበካ። እቲ ቀንዲ ጸዋማይ ካብቲ ኣጅሩ ኣይጎድልን እዩ ማለት እዩ። ካብዚ ነቒሉ ኣስላማይ ሕጂ እንታይ ሓልዮት ኣለዎ? እቲ ኣጅረይ ክበዝሓለይ ምእንታን ኢሉ ምስቲ ልግሲ ክንብሎ ዝጸናሕና ተሓዋዊሱ ከምኡ ገይሩ፣ ኣብ ዳርጋ ክብለካ ክእል እየ፣ ኣብ ዝተፈላለየ ገዛውቲ ናይ ኣስላም ደየፍጥሩሉ ጸውምቲ የለን። ያኒ ሓደ፣ ክልተ፣ ሰለስተ፣ ብሓንሳእ ብጃምላ፣ 10፣ 20 ሰብ ጸዊዖም ከምኡ ገይሮም ኢፍጣር ዝገብሩሉ ኣለዉ። ንምንታይ? ምእንቲ ንኣጅሪ ክገብሩ። ንምንታይ? ኣነ ከም ሓደ ሰብ ናይ ውልቂ ነፍሰይ፣ ሓደ ጸዋማይ። ግን ን10 ሰብ እንድሕር ኣፍጢረዮም፣ ናይ 10 ጸወምቲ ኣጅሪ ኣብቲ ሚዛን ናተይ ክኣቱ እዩ ማለት እዩ። ነዚ ዝኣመሰለ ተኣሽሙ ማስረጂ ሒዞም ኣብ ዝተፈላለየ ዓለም ንሰብ ንኸፍጥሩ ኢሎም ይቃለሱ። ያውን ከም ሱዳን ምሳሊ ኣብ ገዝኦም ዳርጋ ሱዳናውያን ኣብ ገዝኦም ኣይፍጥሩን እዮም። ኣብ ኣፍ ደገ ኮይኑ ዋላ ኣብ ዝተፈላለየ ቦታታት ኮይኑ እቲ መንፀፎም ኣንፂፎም ነቶም ሓለፍቲ መንገዲ ምሳና ከተፍጥሩ ኢሎም እንዳለመኑ የብሉኻ። ፅቡቕ ባህሊ እዩ እዚ ሕጂ። ፅቡቕ፣ ብጣዕሚ ፅቡቕ። እዚ እንታይ እዩ ዘርእየካ? እቲ ናይ ሕብረተሰብ ምትእትታው ዘሎ፣ እቲ መሓባ ዘሎ፣ እቲ ፍቕሪ ዘሎ ናቱ እዩ ዘርእየካ። ካብ ሱዳን ሰጊርና ናብ ስዑድያ ንድሕር ኬድና፣ ናብ ካልእ እኳ ኣይብለካኒ፣ ግን ኣልመስጅድ ኣልሓራም ወልመስጅድ ኣልነበዊ፣ ኣብዘን ክልተ እዚአን መሳጊድ እዚኣተን እቲ ሰብ ኣብኡ ዘፍጥር ንድሕር ርኢኻዮ፣ ክንዲ ምንታይ እሞ ክንብሎ? ክንዲ ጨጉሪ ርእሲ ተበልናዮ ኣይመጋነነን ማለት እዩ። ሊኣኑ ኣብኡ ዘፍጥሩ መሻይኽ እዮም። ሕጂ እንታይ ይገብሩ? መንግስቲ ስዑድያ እንታይ ገይሮም? እስኻ ሕጂ ኢፍጣር ሳኢም ክትገብር ደሊኻ፣ ኣቐዲምካ ተኣሽሙ ትወስድ፣ ፍቓድ ትወስድ። ፍቓድ ወሲድካ እቲ ቦታኻ፣ እቲ መንፀፍካ ተንፅፈሉ የርእዩኻ። እቲ ትወስዶ ተኣሽሙ ማኒ ወሲኖም ናብኡ ተምፅኦ፣ ሽዑ ሰብ ትዕድም ድመፀ። ሕጂ ኣብ መስጅድ ነበዊ ንሕና ክንመሃር ከለና፣ እንድሕር መስጅድ እትው ኢልካ እታ ቀዳመይቲ እግርኻ ክትኣቱ ከለኻ፣ እዚ ይፅውዓካ፣ እዚ ልምነካ፣ እዚ በጃኻ ብለካ፣ እዚ ስሕብ የብለካ። ንምንታይ? ኣጅሪ ስለ ዝደለዩ እዮም። ወሃኒኣን ለሁም፣ ብሓቂ ንከምዚ ጌርካ ኣጅሪ ረብል ዓለሚን ክኸትበለይ ኢልካ ክተብል። ነቲ ሕጂ ኣብዚታት ክኸይድ ከሎ ሰብ እቲ ዘይብሉ ብቐሊል ኣብኡ ከብዱ ክመልእ ይኽእል እዩ። ንምንታይ? ከምዚ ዝኣመሰለ ትርኢት ስለ ዘሎ። ኣብ ሃገርና ሕጂ ከምኡታት እውን ኣሎ። ኣብ ኤርትራ ከምኡ ኣሎ። እቲ ልግሲ ካብ መሰረቱ ኣሎ። ኣብ ረመዳን ድማ እንዳ ፍላን ምሳና ክተፍጥሩ ኢኹም ሎማዓንቲ፣ ፅባሕ ክተፍጥሩ ኢኹም ምሳና ኢልካ ድማ ኣሎ። ብተወሳኺ እቲ ናይዛ ምብላዕ፣ ናይ ምዕንጋል ጉዳይ እዚታት ርኢኻ ኣለኻ። እታ ተርቲብ ዝገብርዋ ኣብ ዓድና ሕጂ ርኢኻ፣ እሳ ንክንደይ ሰብ እያ ትጠቅም። ብغض النظر እቲ ካልእ ዝግበር ግደፎ እሞኒ፣ ግን እታ ንግሆ ኣስብሒ ቅጫ መፅያ ተቆሪሳ ቡን ወይ ሻሂ ጌርካ ነቲ ዝኾነ ዝሓደረ ጋሻ ኣብኡ። ዝኾነ ጋሻ ሕጂ ካብ ሃገረሰብ ምሽ መፁ፣ እንድሕር መእተዊ ዘይብሉ ኮይኑ ፍታ መስጊድ ይመፅእ። ኣብኣ መፂኡ እታ ኣሽሙታ ተርቲብ ንዓ ካብታ ቅጫን ካብታ ሻሂ ቡን ኣቢሉ ይኸይድ። እዚ ከምኡታት እዩ ማለት እዩ። ነስኣሉ ላህ። ስለዚ ሕጂ ኣብቲ ኢፍጣር ሳኢም ክንብል ከለና እቲ ሳኢም ሕጂ ኣይንፈልዮን ኢና ማለት ሃብታም ድዩ ድኻ ድዩ ኣይንፈልዮን። እዚ ጠብዓን ገሊኡ ሰብ እንታይ ይብለካ፣ ንድኻታት ከፍጥር ደልየ። እወ ድኻ ስለ ዝኾነ ወናይ ኢፍጣር ሳኢም ክኾነልካ። ላኪን ናይ ኢፍጣር ሳኢም ሃፍታም ድዩ ድኻ ድዩ ካብቶም ዓበይቲ ድዩ ካብቶም ንኣሽቱ ድዩ ብዘየሸግር ጸዋማይ ይኹን ደኣ እምበረይ እቲ ኣጅሪ ኩሉ እንሻ ኣላህ ሓደ እዩ። ብተወሳኺ ነቶም ድኻታት ይምክን ነዚ ድኻ ስለ ዝዓንገልካዮ ስለ ዝሓገዝካዮ ይምክን ኣጅሪ ህልወካ። ላኪን ኣብቲ ናይ ኢፍጣር ሳኢም ንኩሉ ሓደ እዩ ማለት እዩ። ባረከላሁ ፊክ ሸኽ መሓመድ። ናብተን ሕቶታት ክንኣቱ መጀመርያ ብሪሳላ ዝመጻትና፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ኣዳለውቲ ሰላም ቲቪ፣ ረመዳን ሙባረክ። ማሻኣላህ መደባትኩም ብዩትዩብ ንከታተሎ ኢና። ባረከላሁ ፊኩም። ወኢንሻኣላህ ኣብዚ ዘለኹሞ ዝያዳ ክዓቢ መደባትኩም ረቢ ይወፍቐኩም ይብል ኣሎ። ባረከላሁ ፊክ። እታ ሕቶ እንታይ ትብል? ኣብ ረመዳን ወላ ካብ ካልእ ግዜ እውን ሰላቱል ዊትር ምስ ሰገድካ ብድሕሪኡ ሰላተ ለይል ይኹን ነዋፍል ክትሰግድ ይከኣል ዶ ይብል። መብዛሕትኡ ግዜ ድሕሪ ሰላተል ዊትር ኣይስገድን እዩ ዝብል ንሰምዕ ስለ ዝኾንና። ባረከላሁ ፊኩም ይብል ሓውና። እወ፣ እዚ እንታይ እዩ ደሎ ምስለካ? ነቲ ንሕና እቲ ሰብ ኣብ ለይቲ፣ ለይቲ ክብለካ ከለኹ ብድሕሪ ልዕሻ ጀሚርካ ክሳብ ፈጅሪ፣ እዚ ግዜ እዚ ሽዑ እዩ እቲ ዊትር ዝስገድ። ቅያመ ሌል ክሰግድ ደልዩ ኣብዚ ግዜ እዚ እዩ ዝሰግድ፣ ቅድሚኡ ክሰግድ ኣይክእልን እዩ። ሕጂ እንታይ እዩ ደድሊ ይመስለካ? ንሕና ዝተፈላለየ ኣሓዲስ ኣለና። ቀዳማይ እንታይ ዝብል ኣሎ ሓዲስ? لا وتران في ليلة፣ ክልተ ዊትሪ ኣብ ሓደ ለይቲ የለን። ካልኣይ اجعلوا آخر صلاتكم وترا ይብለካ። ርኢኻ ኣለኻ? ሕጂ ኣብዚ ጉዳይ እዚ እንታይ ኢና ንብል? ኣነ እንድሕር ነብሰይ ተኣማመና ኮይነ፣ እኑ ኣብቲ መጨረሽታ ለይቲ ክትስኤ፣ ቅድሚ ፈጅሪ ብፍርቂ ሰዓት፣ ሰዓት ርብዑ ጎደለ ትስኤ ዝብል እንድሕር ኮይነ፣ እቲ ዊትሪ ናተይ ኣብቲ መጨረሽታ የደንጉዮ። ሽዑ ተስኤ ክልተ ረክዓ ድየን ኣርባዕተ ረክዓ ሰጊደ ዊትረይ ይሰግድ ማለት እዩ። ላ ኣነ ነፍሰይ እቲ ድቃሰይ ከቢድ ስለ ዝኾነ ስኒ ኣይከኣለንን እዩ ከብል ክትስእ። ሕጂ ስኒ ካይትሓልፈኒ እታ ዊትሪ እንታይ ንብሎ? ባዕድ ልዕሻ፣ ኣልዕሻ ሰጊድካ ወይ ቀቅድሚ ምድቃስካ እታ ዊትርኻ ሰጊድካ ትድቅስ። ሕራይ ወኸምኡ ገይረ ደቂሰ፣ ግን ስብሓንላህ ኣብቲ መጨረሽታ ለይቲ ረቢ ወፊቕኒ ተስኤ። እሞ ሕጂ ኸላስ ኣይስገድን እዩ ማለት ድዩ? ላ፣ ይስገድ እዩ። ያኒ ክልተ ረክዓ ማለት ቅያመ ሌል፣ ክልተ ረክዓ፣ ክልተ ረክዓ፣ ክልተ ረክዓ፣ ብረቢ ዝኸተበልካ ትሰግድ፣ ግን ዊትሪ ኣይተውትርን ኢኻ። ሊኣኑ ኣብ ሓንቲ ለይቲ ክልተ ዊትሪ ክትሰግድ ኣይትኽእልን ኢኻ። እጅዓሉ ኣኺረ ሰላትኩም ዊትረ ክብለካ ከሎ ነዚ ንዝከኣሎ እዩ። ያኒ ዳሕራይ ከብል እየ ዝኽእል ዝከኣሎ ደንጉዩ እቲ ዝሰግድ ሰጊዱ ሽዑ ዊትሪ ሰግድ። ላኪን ደይከኣሎ ኸ እታ ረቢ ዝኸተበሉ ዝቐሰመሉ ሰጊዱ ይድቅስ። እንድሕር ኣብ መጨረሻ ለይቲ ተሲኡ ይሰግድ፣ ግን ዊትሪ ኣይውስኽን እዩ፣ ካልኣይ ኣይደግምን እዩ ማለት እዩ። እዚ ብሓፂሩ ማለት እዩ። ስለዚ ረክዓተይን ረክዓተይን ትሰግድ ጥራሕ ማለት እዩ። እወ፣ ንሕና ነቲ ጉዳይና ስነ ስርዓት ንሕር ጌርናሉ ኩሉ ክመሓደር እዩ፣ ዋላ ሓንቲ ዝሸግር ኣይኮነን። ጠይብ፣ ምስታ ሕጂ ዊትር ሰጊዱ ምሻ ኣሎ፣ ምስቲ ናይ ሰላተል ዋላ ረመዳን ንበሎ ዊትር ሰጊዶም ወዲኡ ከይዱ ኣሎ። ሕጂ ንሱ ደቂሱ ድሓር ተሲኡ እንታይ ይገብር? ሓንቲ ይምላኣ ምስታ ናይ ዊትር ዝነበረት። እዚ ካልእ ጉዳይ እዩ። እዚ ሕጂ ርኢኻ፣ እወ ኣለዉ ሕጂ ምሳና ዝሰግዱ እንታይ ይገብሩ? እታ ዊትሪ ሳልሰይቲ ረክዓ ምስ ኣምጻና፣ ሰላመት ምስ መለሰ እቲ ኢማም ተሲኦም ካልኣይቲ ረክዓ ኣምጽኡ ሸፍዒ ገብርዋ። ምእንትን እንታይ ክገብሩ? ድሓር ክሰግዱ። እወ፣ ንምንታይ እዮም ግን እዚኣቶም ዝገብሩ ዘለዉ? እወ፣ ንሕና ንትስእ ኢና። ብሕልፊ ኣብዚ ረመዳን ከሽሕር ኢሉ ሰብ ይትስእ ስለ ዝኾነ፣ ከም ድትስእ ዳርጋ ጭብጢ እዩ፣ ይተኣማመን እዩ። ኣብቲ ግዜ እቲ ደሓን ከምኡ ገይሩ ኣብቲ መጨረሽታ ክገብሮ ክእል እዩ። ግን ንሕና ንብል ኣለና ኣብ ዝተፈላለየ ግዜ ስለ ንብል ኣለና ከምዚ ክኸውን ኣለዎ። ግን ደሓን ድሕር ከምኡ ኢሉ፣ እወ፣ እታ ዊትሪ ኢማም ዝሰግዳ ኣብቲ መጨረሽታ ሓንቲ ረክዓ ኣምፂኡ ኣክንዲ ሰለስተ ረክዓ ዝኾና ኣርባዕተ ኮይነን ኣለዋ። ዳሕራይ ኣብቲ መጨረሽታ ለይቲ እቲ ረቢ ዝሃቦ ሰጊዱ፣ ዊትሪ ሰጊዱ ይውድእ ማለት እዩ ንብለካ። ባረከላሁ ፊክ። ሓውና እንታይ ይብል ኣሎ? ክቡር ሸኽና፣ ዳግማይ ዘንቢ ገይረ ይብል። ሓደ ግዜ ዘንቢ ገይረ ቶባ ኢለ፣ ድሓር መሊሰ እንደገና ከዓኒ ዘንቢ ገይረ ይብል። ኣብቲ ናይ መጀመርያ ስኒ ንኣላህ ስብሓን ወተዓላ ቃል ኣትየ ቶባ ኢሉ ማለት እዩ፣ እቲ ቃል ዝብሎ ዘሎ። ግን ካልኣይ ዘንቢ ገይረ እሞ እንታይ ትብሉኒ? ሃል ይቕበለለይ ድዩ ረቢ? ቀዳማይ ነገር እንታይ ኣሎ ምስለካ? ሓደ ወዲ ሰብ ተጋግዩ ዳሕራይ ተውባ ኢሉ ኣይጋገይን ካልኣይ ሻዕ ማለት ኣይኮነን። እቲ ጌጋ ምሳና እዩ። ሪኢኻ ኣለኻ? ካብ መዋእልና እዩ። ትወድቕ ትትስእ። እወ፣ ከምኡ እዩ። ስለዚ ኣነ ካብዚ ዘንቢ እዚ ተውባ ኢለ እሞኒ ኣይጋገይን ኢልካ ነብስኻ ኣይትሕነቆ። ወፊ ነፍሲ ልወቅት ድማ ደሓን ሕጂ ተውባ ኢለ ዳሕራይ ክጋገ እየ ኣይትበል። ከምኡ ማለት ኣይኮነን። ላ፣ ሕስኻ እንታይ ትብል? እወ ኣነ ተውባ ኢለ ኣለኹ። ተጣዒሰ፣ እንሻኣላህ ድሕሪ ሕጂ እዚ ጉዳይ እዚ ኣይደግሞን እየ ኢልካ፣ እቲ ዘንቢ ገዲፍካ እቲ ተኣሽሙ ተብል። ግን እቲ ሸይጣን፣ እቲ ቃልሲ ኣብ መንጎናን ኣብ መንጎ ሸይጣንን ቀጻሊ ስለ ዝኾነ፣ ሊኣኑ ሸይጣን እንታይ ኢልዎ ንረብል ዓለሚን? ክሳብ የውም ልቅያማ ተገዲፍካኒ ስኒ ነዞም ባሮትካ ከብሎም እየ፣ ከስሕቶም እየ ኢሉ እዩ ቃል ኣትዩ ዘሎ። እዚ ድማ ረብል ዓለሚን ሂብዎ እዩ። ሪኢኻ ኣለኻ? ከምኡ ስለ ዝኾነ ድማ ሸይጣን ክቃለሰና እዩ፣ ንሕና እውን ክንቃለሶ ኢና። እሱ ሓንሳእ የውድቐና ዶ? ንሕና ድማ 10 ሻዕ ነውድቖ። ተውባ ንብል። ስለዚ እንታይ ኣሎ ምስለካ? ዳኢመን ኣብዚ ጉዳይ እዚ ክንጥንቀቕ ኣለና። ምሽ እዚ ዘንቢ እዚ ገይሩ እዚ ሰብ እዚ ተውባ ኢሉ፣ ካልኣይ ሻዕ ገይሩ ተውባ ኢሉ፣ ሳልሳይ ሻዕ ገይሩ ተውባ ኢሉ። ሸይጣን እንታይ ይብሎ? ክንዲ ሻዕ ኢኻ መላገፂ ክትገብሮ እዩ ዝብሎ። እንታይ ደልዩ እዩ ሸይጣን? ካብቲ ዘንቢ ዝገብሮ ዘሎ ዝገደደ ዘንቢ ኣብኡ ከውድቆ ስለ እንታይ ከብፅሖ ደልዩ? ተስፋ ከቑርፆ ደልዩ ኣሎ። ተስፋ ምቑራፅ፣ اليأس والقنوط من رحمة الله። እዚ ካብቲ ኖርማል ዘንቢ ንገብሮ ካብኡ ገድድ። ንምንታይ? ሓደ ሰብ እንድሕር ተስፋ ቆሪፁ እቲ ኣፍ ደገ ናይ ዘንብታት ኩሉ እዩ ዝኸፈቶ። ኣብ ኩሉ ኣቱ። ምሽ ኣብ ሰለስተ ኣርባዕተ ዘንቢ ገብር ነይሩ፣ ኣብ ኣሻይሕ ዘንቢ ይኣቱ። ኻላስ ኣነ ኣስለን من أهل النار ኩሉ ክገብሮ የብል። ላ፣ ኣብዚ እንታይ ኢና ንብል? ረቢ ልዓለሚን ቃል ኣትልና እዩ። ተውባ ተልና ተውባ ክቐበለልና። ስለዚ ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? كل ابن آدم خطاء وخير الخطائين التوابون። በል ኣብ ካልእ ሓዲስ እንታይ ኢልካ? ረቢ ልዓለሚን እንታይ ይብል? أذنب عبدي ذنبا፣ ዘንቢ ገይሩ። ዳሕራይ ረቢ ልዓለሚን ኣሎ ብዘንቢ ይቐፅዓና እዩ፣ ብዘንቢ ይኣኽዘና እዩ ኢሉ ተውባ ኢሉ ተውብኡ ተቐቢለሉ። ካልኣይ ሻዕ ዘንቢ ገይሩ፣ ረቢ ይቐፅዕ ኢሉ ድማ ተውባ ኢሉ፣ ሳልሳይ ደጊሙ፣ ራብዓይ ደጊሙ፣ ድገበረ ገይሩ እንድሕር ተውባ ኢሉ ተቐቢለዮ እየ ተውብኡ ኢልካ ረቢ ልዓለሚን። ስለዚ እቲ ኣፍ ደገ ናይ ተውባ ክፉት እዩ። ክፉት እዩ፣ ኣይዕፀውን እዩ። ክሳብ ህይወትካ ዘሎ። እወ፣ ጣለማ ገና ኣብ ኣዱንያ ኣለኻ፣ ሩሕካ ኣላ ምሳኻ፣ ዘንቢ ጌርካ ተውባ ትብል፣ ዘንቢ ጌርካ ተውባ ትብል፣ ዘንቢ ጌርካ ተውባ ትብል። ሊኣኑ ብደይ ዘንቢ ዝቕመጥ ሰብ የለን። ድኾነ ኮይኑ ሰብ እወ ይፈላለ ይኸውን። ገሊኡ ብዙሕ ኣለዎ፣ ገሊኡ ውሑድ ኣለዎ፣ ገሊኡ ቁሩብተ እየን፣ ገሊኡ ከምኡታት ኣለዎ። ግን ብደይ ዘንቢ ዝቕመጥ ሰብ የለን። ኩሉ ዘንቢ፣ ኩሉ ሰብ ዘንቢ ይገብር እዩ። ግን ዝበለፀ ሰብ እንታይ እዩ? ዘንቢ ከም ዝገበረ ፈሊጡ፣ ረቢ ልዓለሚን ይቐፅዕ እዩ፣ ረቢ ልዓለሚን ኣብ ሓዊ ከእትወና እዩ ኢሉ ፈሪሁ ተውባ ይብል። ካልኣይ ደጊሙ ተውባ ይብል። ከምኡ እንዳለ ክሳብ መጨረሽታ፣ فإن الله لا يمل حتى تملوا ኢልካ። ስለዚ ከምኡ ኢልና ክንቅፅል ኣላ። ስለዚ እንታይ ኢና ንብሎ? ረቢ ልዓለሚን ተውባ ተልካ ይቕበለልካ እዩ። ሓደ ካብ ኣፍ ደገ ተውባ ክኸልክለካ ከይለ። ስለዚ ናይቲ ሰብኣይ 99 ሰብ ዝቐተለ መፂኡ ናብቲ ሓደ ካብቶም ዑባድ፣ ዒባዳ ዘካይዱ ዘብሉ ናብኣቶም መፂኡ ኢልዎ፣ ያኻ ኣነ 99 ሰብ ቀቲለ፣ ተውባ ኣለኒ ኢሉ። ከመይ ኢልካ ተውባ ኢልዎ? 99 ሰብ ቀቲልካስ ተውባ ክትብል ኢልካ ኢልዎ። እምበኣረይ መመላእታ ዘይገብረካ ኢሉ ቀቲልዎ። 100 ቀቲሉ። ዳሕራይ ኢሎሞ ሓደ ዓልም ኣሎ፣ ኪድ ንዑ ሕተቶ ኢሎሞ። ከይዱ ኢልዎ፣ ያኻ ኣነ 100 ሰብ ቀቲለ ኢልዎ። ተውባ ኣሎ ኢሉ ኢልዎ። ومن يحول بينك وبين التوبة ኢልዎ። መን እዩ ኣብ መንጎኻን ኣብ መንጎ ተውባን መኸልከሊ ዝገብረልካ ኢልዎ። ኣፍ ደገ ናይ ተውባ ክፉት እዩ። እስኻ ጥራሕ ተውባ ብል፣ ግን ክምዕደካ ኢልዎ፣ ካብዛ ሃገር ዘለኻያ ሕማቕ ሃገር ስለ ዝኾነ፣ ከተዘክረካ ስለ ዝኾነ፣ ካብኡ ናብቲ ዘንቢ ክትምለስ ስለ ዝኾንካ፣ ካብኣ ወፂኻ ኣብቲ ከም ዝኣመሰለ ዓድላ ናብኡ ኪድ ኢኻ ኢልዎ። ሰብኣይ ኻላስ ተውባ ኢሉ ካብቲ ዓዲ ወፂኡ እንዳኸደ ከሎ መንገዲ ኣብ መንገዲ ሞይቱ። ሕጂ መላኢካ ናይ ራሕማ ወመላኢካ ናይ ዓዛብ ወሪዶም። እቲኦም ክወስድዎ ደልዮም፣ እቲኦም ክወስድዎ ደልዮም። ሕጂ ኢሎሞም እዚኣቶም እዚ ተውባ ኢሉ እዩ። እወ ተውባ ኢሉ፣ ግን ዋላ ዓመል ሳልሕ ዝገበረሉ የብሉን። 100 ሰብ ቀቲሉ እዩ። ሕጂ እምበኣር ረቢ ልዓለሚን ልኡኽ ልኢኹሎም። ኢሎም ኣይትበኣሱ። እቲ ነገር ቀሊል እዩ። ሕጂ ንሕና ዓቀን ክንገብር ኢና። እንድሕር ናፍታ ሃገር ሕማቕ ዝቐረበ ተኾይኑ፣ መላኢከት ልዓዛብ ውሰድዎ። እንድሕር ናፍታ ኣርደል ኼር እንድሕር ኮይኑ ቀረባ፣ መላኢከት ራሕማ ውሰድዎ። ሕጂ ረቢ ልዓለሚን ስብሓነሁ ወተዓላ ነቲ መሬት ምእንቲ ነዚ ተውባ ዝበለ ርኢኻ ኣለኻ፣ መሬት ኣንቀሳቒስዎ። መሬት ኣንቀሳቒስዎ። ሕጂ ብሓንቲ ስድር ናፍታ ኣርደል ኼር ቀሪቡ። መላኢከት ራሕማ ወሲዶሞ። ስለዚ ያ ጀማዓት ልኼር፣ ንሕና እንታይ ኢና ንብል? ተስፋ ምቑራፅ ከይኣትወና። ሸይጣን እሱ እዩ ደልዩ ዘሎ። እንድሕር ነዚኣ እንድሕር ሂብናዮ፣ ረቲዕና እዩ ማለት እዩ፣ ኣጥቂዕና እዩ ማለት እዩ። ኣፍ ደገ ተውባ መዓስ እዩ ጠጠው ዝብል ሸኽና ኢልካ፣ ኣፍ ደገ ተውባ እታ ሰከራትል ሞት ክትበፅሕ ከለኻ ተውባ ተልካ ይቅበለልካ። ሊኣኑ ኻላስ ኣብቲ መጨረሽታ በፂሕካ። እዚ ኩሉ ዕድመ ሂብካ ከሎ ተውባ ዘይበልካ ስኒ፣ ሕጂ ኣብዚ ግዜ እዚ ተውባ ክትብል ኣይቅበለልካን እየ ኢልካ። ወይ ድማ ፀሓይ ብምዕራብ እንድሕር ወፅያ፣ ኣብዚ ግዜ እዚ ተውባ ኣይቅበልን። ወኢላ ኣፍ ደገ ተውባ ክፉት እዩ። ዋላ ሚልዮን ዘንቢ ተጌርካ ረቢ ልዓለሚን ይቕበለካ ኢልካ። لو أتاني عبدي بقراب الأرض خطايا لأتيته ثم استغفرني لأتيته بقرابها مغفرة. እዚ ኩሉ ናይዚ ዓለም እዚ ድመልእ ዘንቢ ሒዙ ተመፂኒ፣ ثم እስትግፋር ገይሩ ተውባ ኢሉ፣ ክንድኡ ዝኸውን ድማኒ መግፊራ ሒዘ ኣለኹ መፅኤ ምእንትን ክድምስሰሉ ነዚ ከሉ። እዚ ሙልክ ናይ ረብል ዓለሚን እዩ። ሓደ ኣብዚ መንጎ እዚ ክኣቱ ኣይክእልን እዩ። ገሊኡ ሰብ እንታይ ኢኻ ትገብር ዘለኻ እምታት ኢሉ የብለካ፣ የጨንቐካ። ግን ኣብ ጭንቂ ክንኣቱ የብልናን። ረብል ዓለሚን قل يا عبادي الذين أسرفوا لا تقنطوا من رحمة الله. قل يا عبادي الذين أسرفوا على أنفسهم لا تقنطوا من رحمة الله إن الله يغفر الذنوب جميعا إنه هو الغفور الرحيم ንብለካ። ሰፊሕ እዩ ናይ ኣላህ ስብሓን ወተዓላ። لا شك. ባረከላሁ ፊክ። ሸኽ መሓመድ፣ ሓደ እንታይ ይብል ኣሎ፣ ሰበይተይሲ ኣብ ተኣሽም እያ ነይራ፣ ኣይትፀውምን እያ ነይራ፣ ኣብ ፆም ዑዝር ነይርዋ። ሕጂ ኣነ ተራኺበ ምስኣ ይብል ወይ ከዓ ምስኣ ፈፂሙ። ከእንታይ ዓይነት ዑዝሪ ኣይፈለጥናን ኣብዚ ከማን እቲ ዑዝር ዘሎ። ማለት ድሕር ደኣ ሐይድ ኮይኑ ክራኸብ ዘይግብኦ እዩ። ግን ንሱ ኣፍሪስዎ እቲ ስያሙ ተራኺብዋ ማለት እዩ። ሃል እንታይ ኣለኒ ይብል። لا حول ولا قوة إلا بالله. طبعا እቲ ምኽንያት ዝብሎ ዘሎ ከምዚ ክትብሎ ዝፀናሕካ እንድሕር الدورة الشهرية ተኮይኑ፣ ዓዳ ናይ ኣዴታት ወርሓዊ ተኮይኑ፣ እዚ ክልተ ዘንቢ ገይሩ ኣሎ ማለት እዩ። ቀዳማይ ነገር እቲ ጾሙ ምፍራስ፣ ካልኣይ ድማኒ ንሰበይቱ ከምዚ ኢላ ከላ ክረኽባ። ዋና ከም ዝመስለኒ እንሻ ኣላህ ከምኡ ይኮነን። ይምክን ሓሚማ ነይራ ትኸውን። እሳ ኣፍጢራ፣ ነቲ ስምዒት ነብሱ ክፍጽም ኢሉ ድማኒ እቲ ኣፍጢሩ ማለት እዩ። ዓላ ኩሊ ሓል ኣብ ነሃር ረመዳን ደፍጥር ብታእሹም ብጅማዕ እንድሕር ኮይኑ፣ እዚ እቲ መቕጻዕቲ ናቱ ከቢድ እዩ። ከፋራ ኣለዎ። كفارة الجماع في نهار رمضان ይብልዎ። ሕጂ መጀመርታ عتق رقبة። عتق رقبة እንታይ ማለት እዩ? ባርያ ናጻ ንኸተውፅእ ማለት እዩ። ከምዚ ዝመስል ድማ ሕጂ ኣብዚ ግዜ ዘና ከምኡ የለን። የብልናን። ካልኣይ ንሕጂ ትኽእል ኮንካ እዚኣ ናብታ ካልኣይቲ ትሰግር። صيام شهرين متتابعين፣ 2 ወርሒ ኣከታቲልካ ትፀውም። ሓንቲ መዓልቲ እንድሕር ብትህኪት ብገለ እንድሕር ኣፍሪስካያ ከም ብሓድሽ ትደግም። 2 ወርሒ ኣከታቲልካ ትፀውም ማለት እዩ። እንድሕር ጥዕና ዘይብሉ ኮይኑ ኣይክእልን ኮይኑ ናብታ ሳልሰይቲ ይሰግር። እታ ሳልሰይቲ ድማኒ 60 መስኪን ተብልዕ። እዚ እዩ እቲ كفارة الجماع في نهار رمضان። ላኪን ቅድሚ እዚ ኩሉ እዚ ተውባ ክብል ኣለዎ፣ ሊኣኑ ዓቢ ዘንቢ እዩ ገይሩ ዘሎ። ሕጂ ኣልማሊክያ እንታይ ይብሉ? ከምኡ ዝገብር انتهك حرمة الشهر። እዚ ዓዘማ ናይዚ ወርሒ እዚ ንዑ ቀንጢጥዎ ማለት እዩ። እወ፣ ስለዚ ከምዚ ገይሩ ክሽፍኖ ኣለዎ ማለት እዩ። እንድሕር ኣብ ደውራ ኮላ እንድሕር ኣቢልዋ ድማኒ ተውባ ክብል ኣለዎ ካብዚ ስራሕ እዚ። ካልእ ዘንቢ ዓቢ ዘንቢ እዩ። ባረከላሁ ፊክ። ሓደ ሰብ ብናይ ገያሻይ ማለት ሙሳፍር እዩ ነይሩ፣ ጾም ኣይነበሮን። ሕጂ ከፍጥር ፈቓድ ኣለዎ ማለት እዩ። ግን ቀጺሉ ኣነ ኣይፍጥርን እየ ኢሉ። እንታይ እዩ ታሽሙ? ወላስ ከፍጥር እዩ ዘለዎ? ወእንታይ ኢለ ምስለካ፣ ረብል ዓለሚን ስብሓንሁ ወተዓላ ኣብ መገሻ ንሕር ኣለና ኮይንና ንምንታይ ከነፍጥር ኣፍቂድልና? መገሻ ኣብ ድበዝሕ ግዜ ታእሽሙ እዩ፣ ከቢድ እዩ፣ ቀሊል ኣይኮነን። እዚ ሕጂ ንዓና ክጥዕመና ንዓና ክፈኹሰልና ኢሉ እዩ ረብል ዓለሚን። ከተፍጥሩ ትኽእሉ ኢኹም። فمن كان منكم مريضا أو على سفر فعدة من أيام أخر ኢልካ። ሕራይ ኣነ ደሓን እየ፣ ወላ ሓንቲ ሽግር የብለይን፣ ኣነ ክፀውም እየ ዝበለኸ ዋላ ሓንቲ። ሊኣኑ ሰይድና መሓመድ ዓለይሂ ሰላቱ ወሰላም ሓደ ግዜ እንዳገሹ ከለዉ ኢልካ ገሊኦም ሰሓባ ፀይሞም ነይሮም፣ ገሊኦም ድማ ኣፍጢሮም ነይሮም። እንታይ ኢሎም? ሰይድና መሓመድ ዓለይሂ ሰላም ላ ነቶም ዝፀሙ ኣይወቀሶም፣ ወላ ነቶም ዘፍጠሩ ኣይወቀሶም። ስለዚ እንታይ እዩ ዘርእየካ እዚ? ጃኢዝ እዩ። ደሓን በቲ ረብል ዓለሚን ፍቓድ ሂብኒ ዘሎ ከፍጥር እየ ዝበለ ከፍጥር ይኽእል እዩ፣ ክቐዲ እዩ። መዓስ ኣብ ታሽሙ እዩ ዘሎ፣ ዕዳ ኢደይ። ላ ኣነ ድሓን ዋላ ሓንቲ ሽግር የብለይን ክፀውም እየ ዝብል ድማኒ በርዱ ከብለጥ። ሕጂ ንሕና ንሰብ ከነሰክፍ የብልናን። ማለተይሲ እዎ እንታይ እዩ ዝብለካ፣ ኣንታ ቀደምሲ ብሓቂ እቲ መገሻ ብፈረስ ኮይኑ ወይ ብገመል ኮይኑ ወይ ብእግርኻ ኮይኑ ከቢድ እዩ ነይሩ። ሕጂ ላኪን ኣየር ተሰቒልካ ትኸይድ፣ ዋላ ሓንቲ ሽግር የብልካ። ሕጂስ ከመይ ኢልካ ተፍጥር ኢልካ ንሰብ የሰክፎ? ላ ኣይትሰክፎ። ዋላ ብኣየር ይኹን ዋላ ኣስተርሒዮ ከሎ ከፍጥር ይኽእል እዩ፣ ዋላ ሓንቲ ሽግር የብሉ። ሊኣኑ ረብል ዓለሚን እቲ መገሻ ከቢድ ተኾይኑ፣ እቲ መገሻ ፈኩስ ተኾይኑ ኣይበለን። ፈመን ካነ ሚንኩም መሪضን ኣው ዓላ ሰፈሪን፣ ሰፈር እንታይ ኢልካ? ነኪራ ፊ ስያቅ ልዕሙም ተዑም ኣይ ሰፈር፣ ዝኾነ መገሻ፣ መገሻ ንብሎ ከፍጥር ይኽእል እዩ። ዳሕራይ ኣብ ካልእ መዓልቲ ድማ ይቐድዮ፣ ዋላ ሓንቲ ሽግር የብሉ ማለት። ሓደ ሰፈር ከይዱ ትብሎ ኸ ክንደይ ክኸይድ ኣለዎ? መገሻ ዝበሃል። መገሻ፣ እዎ። ኢኻ፣ ጠብዓን እዚ ገሊኦም ዑለማ እንታይ ይብሉኻ? 80 ኪሎ ሜትር ዝኾነ ንላዕሊ እዚ መገሻ ይበሃል። ላኪን ገሊኦም ዑለማ ድማ እንታይ ኢሎም? ዝኾነ መንገዲ መገሻ ዝበሃል መገሻ እዩ። ሕጂ ንምሳሌ ኣብ ስዑድያ ኣብ መንጎ ጅዳን ማካን እዚ ንሕና መገሻ እዩ፣ 70 ኪሎ ሜትር ኣሎ። መገሻ ኣይንብሎን ኢና። እዚ መካ ነይረ፣ ጅዳ ነይረ ኢኻ ትብል። ግን ኣሎ ንጣይፍ ተልና ንምሳሌ ሕጂ እዚ መገሻ እዩ ዝበሃል። መገሻ እንድሕር ዝበሃል ኮይኑ፣ እንድሕር እቲ ዑርፈ ናስ ኣፍልጦ ናይ ሰብ እንድሕር ተኣሽሙ ኮይኑ፣ እዚ መገሻ ምዃኑ እንድሕር ብኡታት እንድሕር እዕትባር እንድሕር ኮይኑ፣ ላ ኸላስ የተረኸስ ብሩኸስ ሰፈር ኣብ ናይ ሰላት ኮይኑ ኣብ ናይ ጾም ኮይኑ። ካብ ኣስመራ ንመንደፈራ ኸይድካ ማለት እዩ። እዎ መገሻ እዩ። እዎ መገሻ እዩ። ናበይ ከይድካ? መንደፈራ ገይሸ ነይረ ኢኻ ትብል። ከይደ ነይረ መገሻ፣ መንደፈራ ክንዲ ምንታይ ኪሎ ሜትር እዩ? ስጋብ ክንደይ ኪሎ ሜትር ይኸውን? ላኪን መገሻ እዩ። መገሻ ኢና ንብሎ። ሱረት ኣልኢኽላስ ሰለስተ ግዜ ምቕራእ ንምሉእ ቁርኣን ይትኪ እዩ። ክንዲ ዝቐራእካ ምሉእ ቁርኣን እዩ ይብሉ። እሞ ሓቂ ድዩ እዚ ይብል? ሰይድና መሓመድ ዓለይሂ ሰላቱ ወሰላም ሓደ ግዜ ነቶም ሰሓባ ኢሎም፣ ኣየዕጅዙ ኣሓድኩም ኣን የቅረአ ኣልቁርኣነ ፊ ለይላ? ከመይ ጌርና ክንቀርኦ ንኽእል ያ ረሱላላህ ኢሎም። ኢሎም፣ ቁል ሁወ ላሁ ኣሓድ ተዕዲሉ ሱሉሰ ኣልቁርኣን። እታ ቁል ሁወ ላሁ ኣሓድ ስኒ ሱሉሰ ኣልቁርኣን ክንድኣ። ንምንታይ? ርብዒ ናይቲ ቁርኣን። ላ። ሓደ ሲሶ ያኒ። ሓደ ሲሶ እያ። ሓደ ሲሶ። እወ። ሕጂ ሰለስተ ሻዕ ተቐሪእካያ፣ ልክዕ ከም ቁርኣን ብምሉእ ከም ዝቐራእካዮ። ከምኡ እዩ ዝብል ኣሎ። ጠብዓን ቁርኣን ካብ መጀመርታ ቀሪእካ ስጋብ መጨረሽታ ቀሪእካ፣ ቁል ሁወ ላሁ ኣሓድ ሰለስተ ሻዕ ቀሪእካ፣ እዚ ከተወዳድሮ ኣይትኽእልን ኢኻ። እቲ ኩሉ ቁርኣን ዝቐርእ ዝበለጸ እዩ። ላኪን ልክዕ ከም ቁርኣን ከም ዝቐራእካ እዩ። እቲ ኣጅሪ ይፈላለ ይኸውን፣ ግን ቁርኣን ከም ዝቐራእካ እዩ። ንምንታይ እዩ ጠይብ ከምኡ ሰይድና መሓመድ ንምንታይ ንዑዲነ ይሓትት? ንምንታይ፣ ያኒ ንምንታይ ኣረኣይተ ለዚ ዩከዚቡ ዘይትኸውን መሰለን? ኢልካ ሊኣኑ ቁል ሁወ ላሁ ኣሓድ እቲ ማዕና ሓዚላቶ ደላ ዓቢ ማዕና እዩ። ሰይድና መሓመድ ዓለይሂ ሰላም ሓደ ግዜ እንታይ ኢሎሞ? እንስብ ለና ረበክ፣ ረብኻ ስኒ ወዲ መን እዩ? መን እንታዋይ እዩ ዝበሃል? ከምኡታት ኢሎም ሓቲቶም። እንታይ እዩ? ከመይ እዩ ትርኢ ኣምላኽ? ሕጂ ፉላን ወዲ ኣቦይ ፉላን ክብሉ እዮም ዝጽበዩ ነይሮም። ሰይድና መሓመድ ዓለይሂ ሰላም ረብል ዓለሚን ኣውሪዱሉ እዛ ሱረት ኣልኢኽላስ። ቁል ሁወ ላሁ ኣሓድ። ቁል ያ መሓመድ፣ ከምኡ በሎም። ኣላሁ ኣሓድ። ቁል ሁወ ላሁ ኣሓድ። ኣላሁ ሰመድ። ለም የሊድ ወለም ዩለድ ወለም የኩን ለሁ ኩፍወን ኣሓድ ኢልዎም። እዚ ቀዳማይ። ካልኣይ ኢልካ ቁል ሁወ ላሁ ኣሓድ ክልተ ኩርናዕ ናይ ላኢላሃ ኢለላህ ዝሓዘለት እያ። ኩርናዕ ናይ ላኢላሃ ኢለላህ እንታይ እዩ? ኣነፊ ወልኢስባት። ረብል ዓለሚን ብሓቂ ኣምልኾት ከም ዝግብኦ ንኸተረጋግጽ ወካልእ ኣምልኾት ከም ዝግብኦ ክትነጽግ። ኩሎም ኣማልኽቲ ዘለዉ ክትነጽጎም። ከምኡ እያ እዚኣ ላኢላሃ ኢለላህ። ቁል ሁወ ላሁ ኣሓድ ድማ ነዚ ማዕና እዚ ሒዛ ኣላ። እንታይ ይብለካ ኣሎ? ቁል ሁወ ላሁ ኣሓድ። እዚ ኢስባት እዩ። ረብል ዓለሚን ሓደ ከም ምዃኑ ካልኣይ ከም ዘይብሉ ተረጋግጽ ኣለኻ ማለት እዩ። ኣላሁ ሰመድ ለም የሊድ ወለም ዩለድ ወለም የኩን ለሁ ኩፍወን ኣሓድ ድማኒ እዚ ካልእ ውሉድ ከም ዘይምዃኑ፣ ውላድ ከም ዘይብሉ፣ ንዕኡ ዝመስል ከም ዘየለ ኢልካ ትነጽግ ኣለኻ ማለት እዩ። ከምኡ ስለ ዝኾነ ኢልካ፣ قل هو الله أحد تعدل ثلث القرآن። فنحن نعم ብሓቂ ሰለስተ ሻዕ قل هو الله أحد ተቐሪእካ ከም ዝኣመሰለ ኣጅር ኣለካ። ስለዚ ኣብ ናይ ኣዝካር ናይ ሰላት ንሕራ ኣስተውዒልካ ወይ أذكار الصباح والمساء ንሕራ ቢልካ እዘን ሰለስተ قل هو الله أحد ከይቀረእካ ኣይትሓልፈንን ኢኻ። لأنه ድሕሪ ፈጅሪ ሰለስተ ሻዕ قل هو الله أحد፣ ሰለስተ ሻዕ قل أعوذ برب الفلق، قل أعوذ برب الناس ትቐርእ። ኣብ መቕሪብ ድማ ከምኡ። في أذكار الصباح ከምኡ ኣሎ፣ وفي أذكار المساء ከምኡ ኣሎ። ስለዚ እቲ ተኣሽሙ እቲ ኣጅሪ እንሻኣላህ ቀጻሊ ክኸውን ማለት እዩ። ስለዚ ንዑ ሓቂ እዩ ክንብሎ ማለት እዋ፣ እዩ። ሓቂ እዩ፣ ሓቂ እዩ። ኣኮይ ሕማም ሽኮር ኣሎ። ስለዚ ሓካይም እንተፀይምካ ናብ ሞት ከብፅሓካ እዩ ስለ ዝበልዎ፣ ንሱ ከዓ ናይ ግድን ክፀውም ኣለኒ ኢሉ ከዓ ይፀውም ማለት እዩ። ክፀውም ይደሊ ይኣብዮም። ሕጂ እንታይ ክንገብር ንኽእል እዩ? ስማዕ እንዶኒ፣ እቲ ዝኣዘዘና ክንፀውም መን እዩ? ኣላህ ስብሓን። ኣላህ ስብሓን ወተዓላ። እቲ ከምኡ ኢሉ ዝኣዘዘና ከምዚ ዝመሰለ ንሕራ ኣለኩም፣ ከምዚ ዝኣመሰልኩም ደሓን እዚ ምኽንያት ኣለኩም ኢሉ እቲ ነቲ ጉዳይ ናይ ጾምሲ ብጣዕሚ ብዝበለጸ ኣመሓዳድራ ኣመሓዲርዎ እዩ ረብል ዓለሚን። ስለዚ ንሕና ሓቦ ሒዝና ኣነ ከምዚ ክገብር እየ ክንብል የብልና። እዚ ረብል ዓለሚን፣ እወ ብጥዕናኻ ንሕራ ኣለኻ። ድሕር ሽግር ዘይብልካ ጹም። እንድሕር ዘይትኽእል ኮንካ ኣፍጥር፣ ዳሕራይ ቀደይ። እንድሕር ዘይትኽእል ኮንካ ኸ ካብ መሰረቱ ክትጸውም ኣይትኽእልን ኢኻ። እቲ ጾም ኣስጋኢ እዩ። ولا تلقوا بأيديكم إلى التهلكة ኢልና ረብል ዓለሚን። እወ ኣነ እዝዘኩም ኣለኹ፣ ላኪን ክእዝዘኩም ከለኹ ኣብ ተህሉካ ክትኣትዉ ኣይደልየኩምን እየ። ስለዚ ጣለማ እቶም ኣጢባ ኢሎምኻ ከምዚ ኣመሰለ ሕማም ኣለካ፣ ክትጸውም ኣይትኽእልን ኢኻ፣ ተጸምካ ምሽ ንኽትመውት ነብስኻ ክትሃሲ ኢኻ፣ ክትጎድእ ኢኻ ተኢሎምኻ ጠጠው ክትብል ኣለካ። ስለዚ እንታይ ኢሎምኻ ፉቃሃ፣ እንታይ ኢሎምኻ? እቲ ሕማም ክልተ ዓይነት እዩ። ሕማም ዝሓዊ ኣሎ፣ ሕማም ናይ ዘለኣለም ድማ ኣሎ። እቲ ዝሓዊ ኣፍጢርካ ዳሕራይ ምስ ሓወኻ ትቐዲ። እቲ ዘይሓዊ ከ ኢልካ ኣይትጹም፣ ግን ናይ ኩሉ መዓልቲ ተኣሽሙ መሳኪን ኣብልዕ። ናይ 30 መዓልቲ ተብልዕ ማለት እዩ። ስለዚ ንሕና ረብል ዓለሚን እቲ እሱ ስለ ዝኾነ ዝፈጠረና፣ እቲ ሰውነትና እንታይ ከም ምዃኑ ይፈልጦ ስለ ዝኾነ፣ ረብል ዓለሚን ተኣሽሙ ገይርልና፣ ፍቓድ ሂብና ኣሎ። እስትያት ገይርልና፣ ፍቓድ ሂብና፣ ኣየሸገረና። ግን ሕጂ ርኢኻ ዝገርመካ፣ ተሸጊርኩም ጽሙ ተትብለና ረብል ዓለሚን፣ ገሊኡ ሰብ ኣነ ኣይክእልን እየ ምበለካ ነይሩ። ኣንጻር ክውን የብልካን። በታ ረብል ዓለሚን ዝሃበካ መፍትሒ ብኣ ጌርካ ተጠቂምካ ክተብል። ስለዚ ነዚ እንታይ ኢና ንብሎ? ኣይትጹም፣ ክተፍጥር ኣለካ። ወናይ ኩሉ መዓልቲ ድማኒ መስኪን ተብልዕ ማለት እዩ ንብለካ። ወላሁ ባረከላሁ ፊክ። ይብል ኣሎ ሓውና፣ ኣብ ለይቲ ሮመዳን ምስ ኣፍጠረ ሸሻ እዚ ሓሽሽ ዝሰቲ ሰብ ኣሎ፣ እንታይ ክንብሎ ንኽእል? ኣይተረድኣንን። ኣብ ሮመዳን እዩ። ምስ ኣፍጠረ ስኒ ሓሽሽ ይወስድ፣ ሙኸደራት። ጠይብ። ከመይ እዩ ሕጂ ይብል፣ ከመይ እዩ እዚ ጉዳይ እዚ ኣብ ሮመዳን ሞ እዚ ዝውሰድ ዘሎ? ሰዋእ ኣብ ሮመዳን ኮይኑ ወላ ኣብ ካልእ ኮይኑ እቲ ሓሽሽ ማ የጁዝ፣ ሙሓረም እዩ። ወዳሕራይ ዝገርመካ ድማኒ ሙሉእ መዓልቲ ሊላህ ኢልካ ጼምካ ውዒልካ ስኒ ዳሕራይ ምስ ኣፍጠርካ ኣብ ማዕስያ ክትእለኽ ማዕና የብሉን። ያ ጀማዓ፣ እቲ ጾም ማለት ክንጸውም ከለና እቲ ጾም እንዳመሓየሸና እዩ ዝኸይድ። ደሓን ናይቲ ድሕሪ ረመዳን ሲ ደሓን ንግደፎ ደሓን። ሙሉእ መዓልቲ ጸይመ ውዒለ ድሕሪ መቕሪብ ከይደ ከባላሹ፣ ሕጂ እየ ጸይመ ጸኒሐ። ስለዚ እዚ ከምኡ ኣይግባእን እዩ። ሰዋእን ኣብ ረመዳን ኮይኑ ወላ ኣብ ካልእ ኮይኑ እዚ ዝገብሮ ዘሎ ጌጋ እዩ። ነቲ ጾሙ የባላሽዎ ዶ ንማለት ዝኸውን ከምኡ? ላ፣ ጾም ኣይባላሽውን እዩ። ጾም ኣይባላሽውን እዩ። ሊኣኑ ከም ዝብለልካ ምስ ኣፍጠረ እዩ። ምስ ኣፍጠረ እዩ። ላ ላ፣ ምስኡ ዘራኽብ የለን። ግን ሕማቕ ተግባር ፍጽም ኣሎ ማለት እዩ። ረበና እዩ። ኦሞሮድዮ ዘለዎ ቅብኣት ኣብ ምልካይ ንውዱእ የፍርሶ ዶ? ኦሞሮድዮ ዘለዎ ሰብ ሕጂ ውዱእ ኣለዎ፣ ግን ተኣሽሙ ገብረሉ፣ ቅብኣት ይገብረሉ ነቲ ኦሞሮድዮ ናቱ። ከመይ ቅብኣት? ይለኽዮ ማለት እዩ፣ መርሃም ገለ ኣለዎ ናቶም። ሕጂ ሃል ውዱእ የፍርስ ዶ ገለ ይብል ኣሎ። እንታይ ኣነ ተረዳእኒ ሕጂ እቲ ተኣሽሙ እቲ ኦሞሮድዮ ዘሎ እቲ ምስ በዋሲር። እወ፣ እቲ በዋሲር ዘለዎ ሰብ። እወ፣ ሕጂ ውዱእ ኣለዎ። طيب. ሕጂ ኣብቲ ግዜ እቲ ስኒ ከብሎ ከሎ ማለት እዩ። ክለኽዮ ከሎ። ክለኽዮ ከሎ ስኒ ሃል ውዱእ ዶ የፍርሰሉ እዩ? ገለገለ ኦመሮ ድዮ ውሽጢ ወላሂ ምናልባት ይኣቱ ክኸውን። እሕትያጠን ወላ ብጓንቲ ተጠቂሙ ክገብሮ ይሓይሽ። እወ። ሊኣኑ ነዚታት ምትንካፍ፣ ናይ ቅድሚትን ናይ ድሕሪት ምትንካፍ፣ እወ። ኒዛዕ ኣለዎ ፉቃሃ። እወ። ተሒዝካዮ የብለካ፣ የፍርሰልካ ድዩ ውዱእካ፣ ኣየፍርሰልካን ኣሎ። ስለዚ ወይ ኣብቲ ግዜ ደይ ውዱእ ዘይገብረሉ ይግበሮ፣ ወይ ድማ ብጓንቲ ገለ ገይሩ፣ ብሓኢል፣ ያኒ ብመኸልከሊ ገይሩ ይገብሮ። ገለ ኦመሮ ወይ ኣሎ ድማ ኣሎ ከምዚ፣ ናይ መዕኮኺ ዓይነት። ከምኡታት ዓይነት ሪኢኻ ኣለኻ፣ ብኡ ተጠቂሙ ይገብረሉ። ሕጂ ናይ ውሽጥን ናይ ደገን ዝበሃል ጣሽ ወዳሕራይ ባዕሉ ድዩ ክገብሮ ማለት እዩ ነዚ ጉዳይ እዚ? ድማ ካልእ ሰብ ክገብረሉ ከሎ ይፈላለይ። ዕሙመን ኣነ እንታይ እየ ዝብል፣ ካብዚታት ምርሓቕ ሓይሽ፣ ኣብቲ ግዜ ደየድልየሉ ተኣሽሙ ውዱእ ይገብሮ፣ ወይ ድማ ከም ዝበልካ በዚ ገለ ነገር ተጠቂሙ ብኡ ገይሩ ይብሎ እዩ። ወይ ከዓኒ ከምኡ ምስ ገበረ ድሓር ውዱእ ይገብር። ሙምኪን። እወ፣ ከምኡታት ዓይነት። ኮነ ኢልካ ዝተረፈ ምግቢ ኣብ ኣፍካ ምውሓጥ ከመይ ስያም የብሎ ዶ? ኮነ ኢልካ ብልዒ ተኾይኑ? እወ። ብልዒ ተረፍ መረፍ ማለት እዩ። ጠብዓን ኣብ ኣፍ ከፍጥሮ እዩ፣ እንታይ ደኣ? የፍጥሮ እዩ። እንድሕር ብልዒ ተባሂሉ እንታይ ደኣ ክትብሎ ደሊኻ? እወ፣ ኮነ ኢሉ እዚ ጥፍጣፍካ ኣይኮነን። እወ። ጥፍጣፍ ናትካ ስለ ዝኾነ፣ ውሽጥኻ ስለ ዝኾነ፣ ምሳኻ ስለ ዝኾነ ይድሓን። ላኪን ብልዒ ተሪፉ ኢልካ ስሕብ ኣልካ ብትበልዖ? እወ። ኣነ እንዳበልዐ እንከሎ ከምኡ ከምዚ፣ ይስምዓኒ። እወ፣ ከይጎጽጎጾ ገለ። ተረፍ ምግቢ እዩ ዝብል ዘሎ። ኣፍካ ጎጽጊጽካ። ክንዲ ምንታይ ተረፍ ከትርፎ ኣለኻ? ጠይብ ሸኽ መሓመድ፣ ምናልባት ገለ ደም ዝወጽእ ኣሎ ሓደ ሓደ ግዜ ካብ ኣስናን፣ ሃል የፍጥር ዶ ደም ዝብሉ እውን ኣሎ ኣብ ግዜ ስያም? ላ፣ እንታይ ደም እንድሕር ወጺኡ፣ ጎጽጊጽካ ክተበለልካ፣ ኣስናን ደም ክትበልዕ መንገዲ ይኮነን። ግን ካይፈተኻ እንድሕር ሕልፍ ኢሉ፣ እንሻኣላህ፣ እንሻኣላህ፣ ዋላ ሓንቲ የብሉን፣ እንሻኣላህ። እወ፣ ባረከላሁ ፊክ። ንኢማም ብቕድሚኡ ሰላት ምስጋድ ከመይ እዩ? ቅድሚ ኢማም። ከመይ? ክትሰግድ ቅድሚ ኢማም፣ ያኒ ኢማም ኣሎ፣ ብቕድሚኡ ኾንካ ክትሰግድ። እዚ ኢማም። እወ። ሕጂ መጺኻ ኣብዚ ክትሰግድ? ቀዲምካ፣ እወ። ማ የጁዝ። ከምኡ ተብጡል ኣሰላህ። ብኽልተ ዶ ክንሪኣ፣ ምናልባት ከማን ኣብዚ ኣብ ሰላት ማለት ቅድሚ ኢማም ምትሳእ እውን ክኸውን ይኽእል። እዚ ካልእ እዩ። እዚ ካልእ ጉዳይ እዩ። እንድሕር ምቅድዳም ምስ ኢማም ማለት እዩ። እወ። ንኢማም፣ ሹፍ፣ ኣሰላት ኣብ ናይ ምኽታል ናይ ኢማም ሰለስተ ዓይነት እዩ ዘለዋ። እወ። ወይ ክትክተሎ፣ ምኽታል ማለት እቲ ተግባር ምስ ገበሮ፣ ምስ ወደኦ፣ ንስኻ ትገብር ብድሕሪኡ። እወ። ኣላሁ ኣክበር ምስ በለ፣ ኣላሁ ኣክበር ትብል። እወ። እዚ ከምኡ እዩ፣ እዚ እቲ ግቡእ። እወ። ካልኣይ፣ ልክዕ ምስኡ ክትገብር፣ ኣላሁ ኣክበር እንዳበለ ምስኡ ኣላሁ ኣክበር ትብል። እወ። እዚ ሽወይ ኺላፍ ኣለዎ፣ ላኪን በርዱ ኣይግባእን እዩ። ንሕና ሰይድና መሓመድ ዓለይሂ ሰላም እንታይ ኢሎሞ? ኢነማ ጁዒለ ልኢማሙ ሊዩእተመ ቢህ፣ ፈኢዛ ከበረ ፈከቢሩ። እወ። ሪኢኻ ኣለኻ? ስለዚ ብድሕሪኡ ደኣ ክንገብር ዝግባእን ምስኡ ክንገብሮ ኣይግባእን እዩ። ስለዚ እውን ካብዚ እውን ክንርሕቕ ኣለና። እወ። ሳልሰይቲ፣ ንኢማም ቀዲምካ እቲ ተግባር ክትገብሮ፣ እዚ ቀጥታ ነቲ ሰላት የፍርሶ እዩ። የፍርሶ እዩ። እወ። ቅድሚኡ ክትረክዕ ወይ ቅድሚኡ ክትሰጅድ ወይ ቅድሚኡ ክትስእ፣ እወ። እዚ ነቲ ሰላት የፍርሶ። ሊኣኑ እቲ ኢማም ምግባር ነዚ ስርዓት እዚ እንታይ ሽሙ፣ ምምሕያሽ ወይ ነቲ ሰላት ክጽፉፍ ክኸውን ኢሉ ረብል ዓለሚን ኢማም ገይሩ ዘሎ። ወይላ ኩሉ ዋሕድ ነንበይኑ ኣድ ይሰግድ። ይሰግድ፣ እወ። እወ። ስለዚ እንድሕር ምቅድዳም ምስ ኢማም ኮይኑ፣ እዚ ንሰላት የፍርስ እዩ ንብለካ። ናይ መጨረሻ፣ በዚኣ ክንውድእ፣ ናይ ዘካት ገንዘብ ብካርቶን ዘይቲ፣ ሽኮር፣ መሸላ፣ ስጋ፣ ገለ ጌርካ ብሓደ ካርቶን ጌርካ ንሰባት ክትህብ ከለኻ፣ ሃል ከምኡ ጌርካ ንሰብ ድኻታት ክትህብ ዘካት ዶ ይሕሰበልካ ይብል? እወ፣ እንታይ ሽሙ እዚ ኣብ ግዜ ስያም ማለት። እዚ ባስታ ወማ ባስታ ወሕሩጭ ወይ ከምኡታት ዘይቲ ግንታት ጌርካ፣ እንሻኣላህ ብልዒ እንድዩ። እወ። ኻላስ። ኢጥዓም፣ ኣልመቅሱድ ኣልኢጥዓም። ዳሕራይ፣ እቲ መቅሱድ ኣሸርዕ ሩዝ ንክተውፅእ ጥራሕ ኣይኮነን፣ ወላ መሸላ ክተውፅእ ማለት ጥራሕ ኣይኮነን። ላ፣ እቲ ሃገር እንታይ ብልዒ ኣለዎም? ሕጂ ነዞም መሳኪን እዚኣቶም ድሕር ሩዝ ክትቦም ኮንካ፣ ይምክን ሩዝ ኣይበልዑን ይኾኑ፣ እንታይ ክገብርዎ እዮም? ላ፣ እንታይ እዮም ዝበልዑ? እንታይ እዩ ንዓቶም ዝሰማምዖም ርኢኻ፣ ካብኡ ካብቲ ተኣሽሙ ተውፅኣሎም ማለት እዩ። ወላሁ ተዓላ ኣዕለም። ዝግብኦም ክኾኑ ኣለዎም ማለት እዮም ንዘካ። እቶም ትህቦም። ጠብዓን። ፍቀራእ ወመሳኪን። ባረከላሁ ፊክ ሸኽ መሓመድ። ባረከላሁ ፊክ። ናይ ሎም መዓልቲ በዚ ወዲእና ኣለና። ኣልሓምዱሊላህ። ክቡራት ተኸታተልቲ፣ ናይ ሎሚ በዚ ወዲእና ኣለና። ዝመጽእ ዘሎ ሰሙን ብኻልእ ሕቶታት ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ።